ጉዳይ ዝኾነ ተኾነ። ክቡራንን ክቡራትን ሚኒስተራት፣ ዝኸበርኩም ኣዘዝቲ ሰራዊትን ግንባርን፣ ክቡራንን ክቡራትን ዕዱማት ኣጋይሽ፣ ዝኸበርኩምን ዝኸበርክንን፣ ብመጀመርያ ኣብ ቅንያት በዓል ናጽነት እንቋዕ ብደሓን ኣብጽሓና። ኣብዚ ኩልና ፈሊጥናዮ ዘለና ቴማ ጽምብል በዓል ናጽነት ኤርትራ መስመርና ድርዕና እዩ። እዚ ቴማ እዚ ዘመሓላልፎ መልእኽቲ እንተሃልዩ፣ ንሕና ህዝብን መንግስትን ኤርትራ ኣብ ዝሓለፈ 34 ዓመታት ንናጽነትን ሓርነትን ልእላውነትን ዝፈተናና ኩሎም ብድሆታት ብዝተኻእለና መስመርናን መርገጺናን ሰጊርና ናብ ትስፉው መድረኽ ንሰጋገር ከም ዘለና ዝእምት እዩ። ኪንዮ ጉልበት በሙሮ ገድሊ ገደል ክትጋደሎ ጽኑዕ ምዃን ናብዩ ዘሎ። ነዚ ብልሒ እዚ ዝፈጠሮ እንታይ እሞ ዘይኮኖ። ወትሩ ሃገረይ፣ ወትሩ ዝዓደይ፣ ወትሩ ሃገረይ፣ ሃገረይ፣ ሃገረይ እየ ዝብላ፣ እየ ዝብላ። ነፍሲ ወከፍ መድረኽ ናቱ ቅርጺ እናፈጠረ። ኣነ ካብ ሃገረ ጀርመን እየ መጽየ። ሽመይ ድማኒ ጸሃየ ዮሃንስ ይበሃል። እዚ ጉንበት 24 መዓልቲ ናጽነት ኤርትራ መበል 34 ኣብ ትሕቲ መስመርና ድርዕና ዝብል ቴማ እዩ ዝበዓል ዘሎ። እዚ በዓል እዚ ኸዓ ከም ኩሉ ሻዕ ህዝቢ ኤርትራ እቲ ዝለዓለ ብራኸ ናይ ከም በዓል ጥራሕ ዘይኮነ ዋላ እቲ ንናጽነት ዝኸፈሎ ዋጋ ንዕኡ ዝዝክረሉ ጥራሕ ዘይኮነስ፣ እንኮላይ ድማኒ ዳግማይ እቲ መብጽዕኡ ዘበርኸሉ ግዜ ስለ ዝኾነ፣ ብኡ ኢና ነዚ በዓል እዚ ፍሉይነት ዘለዎ ጌርና ንገልጾ። ናጽነትና ንዓና ንኤርትራውያን ዋጋ ቀያሕቲ ኣሕዋትና ስለ ዝኾነት፣ ሓትናን ኣሕዋትናን ስለ ዝኾነት፣ በዚ ድማኒ ፍሉይነት ኣለዎ ማለት እዩ። ምሉእ ሽመይ ሳባ ኣብርሃም ተኣምራት ትበሃል። እዚ ሃዋሁ ከም ዝትሪኦ መቸም ብሕጉስ መንፈስ እንድዒ ኣነ መግለጺ ይብለይን፣ ክዛረብ እኳ ብዙሕ ተዛራቢት ኣይኮንኩን። ከም ዝትሪኦ ግን ብታሕጓስ እዩ ዝሓልፍ ዘሎ። ብመጀመርያ ሽመይ ሩታ ዘገርግሽ ይበሃል። ብምቕጻል እዚ ራኺብና ዘሎ ጉዳይ ብመዓልቲ ናጽነት፣ ብመበል 34 መዓልቲ ናጽነት ኮይኑ፣ ከምዚ ትርእይዎ ዘለኹም ምምሕዳር ከባቢ ካምቦበሎ ዓበይትና ንኣሽቱና ኩሉ ሓፈሽኡ ብሓባር ኮይኑ ዝጽንብሎ ዘሎ በዓል እዩ። ከምዚ ትርእዮ ዘለኻ ብጽቡቕ ሃዋህው እዩ ዝበዓል ዘሎ። ኢየሩሳሌም ይርጋኣለም ይበሃል። መጀመርታ ናብዚ ዘብቅዓና እግዚኣብሔር ኣምላኽ ክብርን ምስጋና ንዕኡ ይኹን። የውሃና ንህዝቢ ኤርትራ እንቋዕ ናብ መበል 34 ዓመት የብቅዓና። ኩሉ ህዝቢ ኤርትራ እንቋዕ ሓጎሰና። ዘመን ሓጎስ፣ ዘመን በረኸት፣ ዘመን እልልታ ይግበረልና። ኣሜን። ኩሉ ብሕጉስ መንፈስ፣ ንኣሽቱ ዓበይቲ፣ ኩሉ ብሓፈሽኡ ሲ ብጣዕሚ ብሕጉስ መንፈስ እዩ ዘብዕሎ ዘሎ። በዚ በዓል እዚ ኸዓ ብጣዕሚ ሕጉሳት ኢና ኩልና። ብጽቡቕ ኣገባብ ካብ በዓል ኣሎ። ኣነ ብዙሕ ግዜ እዚ በዓል ናጽነት ክመጽእ ከለኹ ፍሉይነት ናይቲ ህዝቢ ክብሪ ንባንዴርኡ፣ ክብሪ ንሃገሩ፣ ክብሪ ነቲ ዝኸፈሎ ዋጋ ዘርእዮ እቲ ደስታ፣ እቲ ሓጎስ፣ ብፍላይ ኣነ ሰለስተ መዓልቲ እየ ካብ ዝመጽእ፣ ካብ ኩሉ ኣብዚ ከተማ ኣስመራ ጥራሕ እየ ተዛዊለ ዘለኹ። ኣብ ጎደና ሓርነት ስድራ ቤታት፣ ብፍላይ ድማኒ መንእሰያት ስድራ ቤታት ምስ ደቆም ኣብቲ ከተማ ናይ ናጽነት ምዝንጋዕ ክገብሩ ከለዉ ክትርእዮም ከለኻ ዝፈጥረልካ ባህታ ትርጉም ናጽነት ኣበይ ከም ዘሎ እዩ ዘርእየካ። ካብ ኩሉ ግን ፍቕሪ ሰላምን ናይቲ ህዝቢ ኣብዚ ሃገር እዚ ማዕረ ክንደይ ዝበረኸ ምዃኑ ምስ ካልኦት ኣብ ዓለምና ዘለዋ ኣህጉራት በሎ ሓያል ዝኾነ ተመስጦ እዩ ዘለካ። ምኽንያቱ ኣብ ኤርትራ 24 ሰዓት ኣቲኻ ወፂኻ ብጀካ ካብ እንስሳ ካብ ካልእ ዝኾነ ነገር ክትፈርሕ ኣይትኽእልን ኢኻ። ምኽንያቱ ኣብዚ ዓዲ ሓያል ዝኾነ ጸጥታ እዩ ዘሎ። እቲ ጸጥትኡ ድማኒ ብወተሃደር ብገለ ተሓሊኻ ዘይኮነስኒ እቲ ህዝቢ ባዕሉ እቲ ሓያል ስነ ኣእምራዊ ብስለት ስለ ዘለዎ ነቲ ዝኸፈሎ ዋጋ ባዕሉ እዩ ዝሕልዎ። ስለዚ እዚ ናጽነት እዚ መዘና የብሉን። ኣብ መወዳእታ ክብሎ ዝደሊ ብምሉእ ህዝቢ ኤርትራ ኣብ ውሽጥን ኣብ ደገን ዘለዉ ከምኡ ድማ ሓይልታት ምክልኻል ኤርትራ ንብምሉእ ህዝቢ ኤርትራ ዮሃና መበል 34 ናጽነት እንኳዕ ኣብቅዓና ብል። የቐንየለይ። ኤርትራ ብዙሕ ብድሆታት እያ ትሓልፍ ዘላ። እዚ ዝሓለፈቶ ብድሆታት ብፍላይ ድማኒ ድሕሪ ናጽነት እንድሕር ደኣ መጺና ኣብዚ ናትካ ዕድመ ዘሎ ግዜ እንድሕር ርኢናዮ ከቢድ ዝኾነ ዋጋ ዝኸፈለ ህዝቢ እዩ ዘለና። ምኽንያቱ እዚ ከቢድ ዋጋ እዚ ብሓያላን ናይዚ ሃገር ዓብለልቲ ዝተመወለ ሽርሕታት ምስ ጎረባብትና፣ ምስ ኣህዛብ ከባቢና ክንናቆት፣ እናሻዕ ክንማወት ዝገብር ስርሓት እዮም ክሰርሑ ጸኒሖም። እዚ ኸዓ ሳላ ሓያል መኸተና በርዒኑ ተሪፉ እቲ ናይ ደገን ናይ ከባቢናን ዘሎ ኩነታት ኣብዚ እዋን እዚ ኤርትራ ኣብቲ ዝዓበየ ተረጋግአት ጥራሕ ዘይኮነ ኤርትራ ጸላዊት ሃገር ኮይና ኣብ ዝበረኸ ደረጃ ኣብ ዘለዋትሉ እዋን ኢና ንርከብ ዘለና። ስለዚ እዚ መንእሰይ እዚ፣ እዚ ሕጂ ዋጋ ዝኸፈለ ንእስነቱን ኣብ ትምህርትን ኣብ ገለመለን ክሕልፍ ዝጸንሐ ሕጂ ግዜኡ እዩ ነዚ ሃገር እዚኣ ናብቲ ዝለዓለ ደረጃ ንምስግጋር ወይ ድማኒ እቶም ብሰንኪ እዚ ሽግራት እዚ ዝበኸሩ ስርሓት ንሳቶም ኣብቲ ዝለዓለ ደረጃ ንክኾኑ ወይ ድማኒ ንክመፁ ምግባር እዩ። ስለዚ ንሕና ሕጂ ዝተጀማመረ ሓያል ብፍላይ ድማኒ ኣብ ደገ ብዘለዉ ኤርትራውያን ናይ ዲያስፖራ ሜድያ ብዙሕ ነገራት ይስራሕ ኣሎ። ኣነ ሓደ ካብኦም እየ። ኣነ ኣብ ሆርን ፖለቲክ ሜድያ ኔትወርክ እየ ዝሰርሕ። ሽመይ ብእምባደንደን ይፍለጥ። ንኩሎም ድማ ንብጾተይ ኣብዚ ጽምዶ ዝበሃል ኣላዓይናዮ ዘለና ስራሕ ዝሳተፉ ዘለዉ ሰላምታ ከብጽሕ ኣፍቅደለይ ኣብኡ ከለኻ። ኣብ ቁኑዕ ይኹን ኣብ ጌጋ፣ ኣብ ምርጋእ ይኹን ኣብ ሓደጋ፣ ኣብ መድረኽ ዘሎ أبايك وبعد قبلاتك. ሎሚ 24 ጉንበት መዓልቲ ናጽነትና ንጽምብለሉ ዘለና ዕለት ከም ምዃኑ መጠን፣ ነቶም ምእንቲ እዛ ሃገር ህይወቶም ዝኸፈሉ፣ ህይወቶም ከፊሎም፣ ጌና በቲ ዝተረፈ ክፍለ ኣካላቶም ኣለና ዝብሉ ዘለዉ ሓርበኛታት ስንኩላንና ምስኣቶም ንምብዓል መደብ ሒዝና። ኣቐዲመ ንዝገበርካለይ ዕድመ የመስግን። ብምቕጻል ስመይ ኣብርሃም ክፍለጼን ይበሃል። ሓላፊ ክፍሊ ምምሕዳርን ፋይናንስን ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ እየ። እዚ ናይ ሎሚ ናይ መበል 34 ዓመት ጽምብል በዓል ናጽነት ንሕና ኣቐዲምና ብፍላይ ማሕበር ስንኩላን ኣብ ቤት ጽሕፈትና በይንና ኢና ነብዕሎ ነይርና። ሎሚ ዓመት ግን ምስ ሚኒስትሪ ዕዮ ብምውህሃድ እቲ ዝነበረና ገንዘብ ናይ ክልቴና ብሓባር ብምግባር ምስዞም ሓርበኛታት ስንኩላን ኲናት ኣብ መዓስከር ደንደን ከነብዕሎ ወሲንና፣ ኮሚቴታት ኣውፂእና ነዚ ስራሕ እዚ፣ ነዚ በዓል እዚ ከነብዕል ከምቲ መስመርና ድርዕና ዝብሎ እቲ መስመርና እቲ ሃገራዊ ማሕበር ሓርበኛታት ኩሉ ግዜ ንስንኩላን ኣብ ምእላይን ምሕብሓብን ስለ ዝኾነ እዚ ሓደ ሓጎስ ናቶም ስለ ዝኾነ ሓጎስ ናይ ኩልና ኸዓ ስለ ዝኾነ ብሓባር ንኽንሕጎስን ክንድሰትን ክንጽምብልን ዝገበርናዮ። ስንኩላን ዓመት ዓመት ኢና ንጽምብሎ ንበዓል ናጽነትና ልዕሊ ዝኾነ ማለት እዩ። ማለት እቲ ትሪኦ ዝወዓልካ ኩሉ ኣካሉ ዝሃበ ነዚ ምእንቲ ናጽነት እዩ። ብመጀመርታ ሽመይ ንያት ሄኖክ ይበሃል። ኣባል ሚኒስትሪ ዕዮን ማሕበራዊ ድሕነትን ኣብ ክፍሊ ምምሕዳርን ፋይናንስን ድማ ተመዲበ ይሰርሕ ኣለኹ። ብመጀመርያ ከም ኣባል ሚኒስትሪ ዕዮ ኮይነ ክዛረብ እንከለኹ እዚ በዓል እዚ ከም ብሚኒስትርና ንመጀመርታ ግዜ ኢና ከምዚ ዓይነት በዓል ንገብር ዘለና። ምኽንያቱ ቅድሚ ሕጂ ኩላትና ኣባላት ብሓንሳብ ኮይና ንበይንና ኢና ነሕልፎ ነርና። ሎሚ ዓመት ግን ካብኡ ፍሉይ ብዝበለ ምስቶም ንስሌና ኢሎም ኩልንትነኦም ዝወፈዩ ንህይወቶም እኳ ዘይበቐቑልና ብዓቢኡ ኸዓ ሰንኪሎም ዝኣተዉ ኣቦታትና ኣዴታትናን ምስኦም ክንውዕል ኣለና ብምባል ኢና ሎሚ እዚ በዓል እዚ ንገብሮ ዘለና ማለት እዩ። ስለዚ ከም ኣባል ሚኒስትሪ ኮይነ ክዛረብ ከለኹ እዚ በዓል እዚ ብጣዕሚ እዩ ደስ ዝብለካ። ምሉእ ስመይ ፌበን ጉልበት ይበሃል። ሃገራዊ ኣጎል ጉልበት 16 ዙርያ እየ። እዚ ኣብዚ ኣኻኺብና ዘሎ ብኽቡር መስዋእትን ጅግንነትን ዝመፀት ናጽነት ንምብዓል ኢና ተኣኪብና ዘለና። እዚ ኸዓ ብጣዕሚ ጽቡቕ እዩ ዘሎ። ብዙሓት ኣጋይሽ ኣለዉ። ጽቡቕ እዩ ዘሎ። ሽመይ ሽዋይንሽ ኣስረሰይ እምባየ ይበሃል። ኣባል ሚኒስቴር ማሕበራዊ ድሕነትን ዝሰርሕ ዘለኹ ኣባል እየ። ንዓይ እዚ ናይ ሎም መዓልቲ ፍሉይ ስምዒት እዩ ሰሚዕኒ። ፍሉይ ሓጎስ ገይሩለይ። ምኽንያቱ ንድሕሪት እየ ተመሊሰ። ከም ዘለኻዮ ዕድመ፣ ኣብቲ ዝነበርክዎ ዕድመ ክርኢ ከለኹ፣ ምስዚኦም ጀጋኑ ብጾተይ፣ ኣነ ኣባል ሕክምና እየ ነይረ። 94 እየ ሕክምና ኣቋሪፀዮ። እቲ ዝነበሮም ኒሕ፣ እቲ ዝነበሮም ቆራጽነት፣ ተቢዖም ዘትውዑ ጀጋኑ ምውዓለይ ንዓይ ፍሉይ ስምዒት እዩ ገይሩለይ። ቃንዝኦም ተሰኪሞም፣ "ኣጆኹም፣ ሞት ከም ኣዳም፣ ሕክምና ኣቲና እንዲና፣ ሓንቲ ይመጸናን" ኢሎም ብትብዓት ብጅግንነትን ነቶም ኣባላት ሕክምና እውን ሞራል ዝቡና ዝነበሩ ኣጆኹም እናበሉ ንሱ ይረኣየኒ። ኣነ ምስዞም ጀጋኑ እዚኣቶም ምውዓለይ ንዓይ ፍሉይ ስምዒት፣ ፍሉይ ሓጎስ ገይሩለይ። ስለዚ እዚ ምናልባት እዚ ጓይላ ጸወታ ሓደ ኣካል ናይቲ በዓል ወይ ሓደ ኣካል ናይቲ ታሕጓስ ዋላ እንተኾነ፣ መልእኽቱ ግን ኣዝዩ ከቢድ እዩ። ምኽንያቱ፣ ሰባት ዝተዳለዉ ኣለዉ፣ ንዝሓለፍዎ መስገደል መድረኽ፣ ንዝሓለፍዎ ሽግራት፣ ንዝሓለፍዎ ጸገማት፣ ንዝሓለፍዎ መስዋእትታት፣ እሞ ካብ መስዋእቲ ናብ መስዋእቲ፣ ወላ እቲ መስዋእቲ ሓደ ይኹን እምበር፣ ብዓይነት መስዋእቲ ክትሪኦ ከለኻ፣ ኣዝዩ ንዘጓንፎም ብይከኣሎ ይኹን ብዋርሳይ ማለት እዩ። ይከኣሎ ኣብ ሜዳ ቅድሚ ናጽነት ዝነበሩን እዚ ድሓር ንልኡላዊት ንምውሓስ ዝተገብረ ኲናት፣ ገለገለ ትረኻታት ኣሎ እሞ፣ እቲ ትረኻ ኸዓ ናበይ ዝዓለመ እዩ? ናብ መንእሰያት ዝዓለመ እዩ ወይ ከዓ ናብ ሙሉእ እቲ ሰብ ክፈልጦ ዘለዎ ዝተባህለ ዝተዳለወ ስለ ዝኾነ፣ እዚ ዝያዳ ምረት፣ ሕጂ ምረት ኢልካ ምሕላፍ ዘይኮነስ ከመይ ነይሩ እቲ ምረት ዝገልጽሉ መደብ ስለ ዝኾነ ብጣዕሚ ኣገዳሲ እዩ። ብሕጂ ከምኡ ዓይነት ከኣ ክቕጽል ከም ዘለዎ እየ ዝላቦ ማለት እዩ። ኣብዚ ተሳቲፎም ዘለዉ ግን ካብ ዝተፈላለየ ሚኒስትርታት፣ ካብ ወጻኢ ሃገር፣ ካብ ዝተፈላለየ ሃገራት ዝተሳተፍዎ ብዙሓት ደቅና ተካእቲ ዝኾኑ ነዚ እንዳረኣዩ ትርጉም ዝህብዎ፣ ነዚ ጽምብል እዚ ከም ናይ ጸወታን ናይ ሳዕስዒትን ዘይኮነሲ ናይ ብሓቂ ምውርራስ ናይ ተመክሮ ክትርእይዎ ጸኒሕኩም። ተመክሮኦም፣ ውዕሎኦም ብግጥሚ መልክዕ፣ ብጽሑፍ መልክዕ ክገልጹ ጸኒሖም። ሕጂ እዚ ንባዕሉ መልእኽቲ ኣለዎ። እንታይ እቲ መልእኽቱ እንተኢልና፣ እዚ መልእኽቲ እዚ ንባዕሉ ነዞም ንኣሽቱ ደቅና ለካ ኣቦታትና ከምዚ ገይሮም እዮም ንናጽነት ኣምጺኦማ። እዚ ሕጂ ነተንፍሶ ዘለና ናጽነት፣ እዚ ንሪኦ ዘለና ሓጎስ መርኣያ ናይቲ ኣቦታትናን ኣዴታትናን ከፊሎምልና ዘለዉ ዋጋ መስዋእቲ እዩ። ስለዚ ንሕናኸ ዝብል ሕቶ ኸኣ መጽእ ብድሕሩ። ንሕናኸ ኢሎም እዞም ሕጂ ደቅና ዕሸላት፣ ህጻናት፣ በብደረጅኡ ዕድመ ዘለዉ ነዚ ትርጉምን ነዚ ኣበዓዕላን እዚ ካብዚ ዝመሃርዎ ቀሊል ኣይኮነን። እዚ እንታይ መሲሉካ፣ ብፍላይ ኣብዚ ሕጂ ኣብዚ ናይ 34 ዓመት በዓል ናጽነት ኣዝዩ ሓላፍነት ዘውህብ ንመንእሰይ። እዚ ዘሎ መንእሰይ ኣሰር ኣያታቱን ኣቦታቱን ስዒቡ ነዚ ዘሎ ውሑስ ሰላም ንምምጻእ ዝግበር ጻዕርታት ኣብዚኡ ዝያዳ ተራ ክጻወትን ነቲ ዘለዎ ሓላፍነት ናይ ህዝብን ሃገርን ከኣ ዝያዳ ሓላፍነት ተሰኪሙ ከምቲ ሒዝዎ ዘሎ ኣሰር ኣያታቱ ሒዙ ክቕጽል እላቦ። እወ፣ ከም መንእሰያት መጠን ዘሰክመና ሓላፍነት ብጣዕሚ ኣዝዩ ረዚንን ዓብን እዩ። ምኽንያቱ እዛ ናጽነት እዚኣ ክትመጽእ ከላ ዝተኸፍለ ዋጋ ንፈልጦ ኢና ኩላትና። ምኽንያቱ ቀሊል ዋጋ ኣይኮነን ተኸፊሉ። ምኽንያቱ ሓደ ሰብ ዝፈትወካ ሰብ ተባሂሉሲ ድኾነ ክቡር ህያብ ክህበካ ይኽእል እዩ፣ ክቡር ነገር ክህበካ ይኽእል እዩ። ህይወቱ ግን ኣይህበካን እዩ። ህይወቱ ዝህበካ ሰብ ውሑድ እዩ። ናይ ኤርትራ ናጽነት ፍልይ ዘብሎ ነገር ግን ህይወቶም ሂቦም እዮም ነዛ ናጽነት፣ ነዛ ብርሃን እዚኣ ሂቦምና ማለት እዩ። ስለዚ እቲ ንሕና ኣብዚ ሎሚ ዘለና ወለዶ ኸኣ እቲ ተሰኪምናዮ ዘለና ረዚን ዋጋ ኸኣ እዚ እዩ። ዓቢ ዘብሎ ወይ ረዚን ዘብሎ ኸኣ ብኸምዚ እዩ ማለት እዩ። ምኽንያቱ እታ ዝመጸት ናጽነት ብኽቡር ደሞም፣ ረሃጾም፣ ኣካሎም፣ ግዜኦም፣ ህይወቶም ኩሉ እዮም ኣወፍዮም ነዛ ብርሃን እዚኣ ሂቦምና ማለት እዩ። ስለዚ ንሕና ድማ ንልምዓት ሃገር፣ ንህንጸት ሃገር ተወፊና ኸኣ ንህዝብናን ሃገርናን ብተወፋይነት ከነገልግል ከኣ ከቢድ ሓላፍነት ከኣ የሰክመና ማለት እዩ። ስለዚ እዚ እዩ ርዝነቱ። እቲ ናጽነትሲ ናይ ሆሆ ዝበልካ ወይ ናይ ክትበልዕን ናይ ክትሰትን ጥራይሲ ኣይኮነን። ምክንያቱ ኣብዛ መዓልቲ እዚኣ ክትመጽእ ከለኻ ጥራይሲ፣ በዛ መዓልቲስ ንኤርትራዊሲ ዓቢ ነገር እዩ ተዋሂብዎ። ናጽነት ኢልካ ትሰምዮ ጥራይ ዘይኮነስ ሓርነት፣ ናጽነት ኮይኑ ህይወቱ፣ ትምህርቱ፣ ስርሑ፣ ኩሉ ነገሩሲ ኣቲኻ ወጺኻ ዝብሎ ዘይብሉሲ ናጽነት እዩ ተዋሂቡ ማለት እዩ። ብርሃን እዩ ተዋሂቡ ማለት እዩ። እቲ ጸልሚቱ ዝነበረስ ብርሃን እዩ ተዋሂቡ ማለት እዩ። ስለዚ ከምዚ ካብ ኮነ ኸኣ እቲ ዘሰክመና ረዚን ዋጋ ከኣ ቀሊል ኣይገብሮን እዩ ማለት እዩ። ስለዚ ንሕና ኸኣ እዚ ሓላፍነት እዚ ተሰኪምና ኸኣ እቲ ክንገብሮ ዝግበአና፣ እቲ ሃገር ትሓተና ኩሉ ኸኣ ከነበርክት ይግበአና ማለት እዩ። ሓቂ ጽምብል ከምዚ መግለጺ ሓጎስ ጥራሕ ጌርና ንወስዶ ኢና ሓደ ሓደ ግዜ፣ ወይ ንሳዕስዒት፣ ንደርፊ፣ ንዝኾነ ናይ ደስታ መግለጺ ኮይኑ ክስምዓካ ይኽእል እዩ። እቲ ንሱ ግን ኣይኮነን። እቲ ኣብዚ ተኣኻኺብካ ምትእኽኻብ፣ ሃገራዊ ምትእኽኻብ፣ ሃገራዊ ፍቕሪ ትገልጸሉ፣ ሃገራዊ ሓድነትካ ትገልጸሉ ስለ ዝኾነ፣ ኣነ በዛ ኣጋጣሚ ንኹሎም እዞም ዝዓበዩን ዝነኣሱን ደቅና ይኹኑ ኣብዚ ናትና ዕድመ ዘለዉ ነዚ ትርጉም ሂቦም ኣብ ዝመጽእ ብዝሓሸ መንገዲ፣ ብዝደመቐ መንገዲ ክበዓል ናይ ነፍሲ ወከፎም ግደ ተራ ክህልዎ እላቦ። ኣነ ዮሃና ንኹሎም ሓርበኛታት ስንኩላን ኣብ ኩሉ ኣብ መላእ ሃገር ዘለዉ፣ ቀጺለ ንኹሎም ሓይልታት ምክልኻል ኤርትራ፣ ኣብ ሓይልታት ምክልኻል ኤርትራ ዘለዉ ንኹሎም ይብል፣ ንኹሉ ኤርትራዊ ኸኣ ዮሃና ይብል። ስለዚ የቐንየለይ። ኣነ ንምሉእ ህዝቢ ኤርትራ ብምኽንያት በዓል ናጽነት ዮሃና እብሎ፣ ንብምሉእ ህዝቢ ኤርትራ፣ ንክቡር ፕረዚደንት ኢሳያስ ኣፈወርቂ። ብምቕጻል ከኣ ንኹላቶም ስንኩላን ኲናት ኤርትራ ከኣ እንቋዕ ናብ መበል 34 በዓል ናጽነት ብሰላም ኣብቅዓና ይብል። ከምኡ እውን ንመላእ ኣባላት ሚኒስትሪ ዕዮን ማሕበራዊ ድሕነትን እንቋዕ ናብዚ በዓል እዚ ኣብቅዓና ይብል። ብቐጻሊ ከኣ ንኹሉ ህዝቢ ኤርትራ፣ ንሓይልታት ምክልኻል ህዝቢ ኤርትራ ከኣ እንቋዕ ናብዚ በዓል እዚ ብሰላም ኣብቅዓና ይብል ማለት እዩ። የቐንየለይ። ኣብ ቅኑዕ ይኹን ኣብ ጌጋ፣ ኣብ ምርጋእ ይኹን ኣብ ሓደጋ፣ ኣብ መድረኽ ዘሎ ጉዳይ ዝኾነ እንተኾነ፣ ወትሩ ሃገረይ፣ ወትሩ ዝዓደይ፣ ወትሩ ሃገረይ፣ ሃገረይ፣ ሃገረይ እየ ዝብል ኣነ። ዝኸበርኩምን ዝኸበርክንን፣ ንመጀመርያ ብምኽንያት መበል 34 በዓል ናጽነት ብስም ኣወሃሃዲ ሽማግለ በዓላት ናጽነት ንተቐማጣይ ማእኸላይ ዞን መዓስከር ደንደን ዮሃና እንኳዕ ኣብዚ ኣብቅዓና። ስመይ ለተብርሃን ካሕሳ ይበሃል፣ ጓል ካሕሳ ይበሃል። እዚ ሕጂ ራኺብና ዘሎ ጉዳይ ከኣኒ ጉዳይ ናጽነት እዩ። ህዝቢ ኤርትራ ን30 ዓመት ተቓሊሱ፣ ን34 ዓመት እውን ኣብ ብዙሕ ማሕለኻታት ሓሊፉ ኣብ ጽቡቕ ሃዋህው ንርከበሉ ዘለና ጉዳይ እዩ። ስለዚ ነዚ በዓል እዚ ንምኽባር በብውዳቤና፣ ኣብነት ኣብዚ ማሕበረኮም እዚ ኣብ ሰለስተ ውዳቤታት ኣለና፣ ኣብ ኣርባዕተ ውዳቤታት ኣለና። እዚ ንሕና ተኣኪብናሉ ዘለና ከዓ ነዚ በዓል እዚ ንምኽባር እዩ ማለት እዩ። ምኽንያቱ እዚ ጻማ ስዋኣትና ዝኾነ፣ ስጋዕ ሕጂ እውን ስዋኣት ዝኽፈልሉ ዘለዉ ናጽነት ስለ ዝኾነ፣ ነዚ በዓል እዚ ንምኽባር ተሓጒስና ነኽብሮን ነብዕሎን ኣለና። ስለዚ ትብዚ ደሎ ንሕና ኣብዚ ተኣኪብና ኣለና። በቲ ትሕዝቶና፣ በቲ ሓጎስና፣ እቲ ዘለና ኩሉ ተወዳዲብና ብሓባር ሓደ መንፈስ ኮይና፣ ሓደ ኣካል ኮይና ነዚ በዓል እዚ ንኸነኽብር ተኣኪብና ኣለና። ናብ መበል 34 ዓመት በዓል ናጽነት ኣብቅዓና። እዚ ኣኻኺብና ዘሎ ኸኣ ነቲ ክቡር በዓልና በዓል ናጽነት ከነኽብር ኢልና ኣብዚ ተኣኻኺብና ትርኢና ኣለኹም ማለት እዩ። እዚ ኸኣ ድሙቕ ኣዝዩ ምቁር ዝኾነ ጸወታ፣ ምኽንያቱ ፍሉይ ትርጉም ስለ ዘለዎ ንኹልና ካብ ዝኾነ ይኹን ኣውደ ኣመት ንላዕሊ እቲ ዝኸበረ ኣውደ ኣመትና ስለ ዝኾነ ብዝኸበረ ነብዕሎ ኣለና ማለት እዩ። ተሓጒስና ኸኣ ነብዕሎ ብልቢ። ስቕ ኢልካ ተኣሽሙ ደይኮነሲ ካብ ልቢ ዝነቐለ እቲ ዝግበር ዘሎ ናይ ምብላዕ ናይ ምስታይ ዘይኮነ ብኣንጻሩ ከዓኒ ከቢድ ሓላፍነት ዘሰክመና ምዃኑ ርዱእ እዩ ማለት እዩ። ጥራሕ ጓይላ ተጻዊትካ ስሒቕካ ገለ ደይኮነ ማዕረ ማዕሪኡ ኣብ ውሽጥኻ ዝፈጥሮ ስምዒታት ኣሎ። ዝኸፈልናዮ መስዋእቲ ኣሎ። ነዞም ኩሎም ጀጋኑ መስዋእቲ ከፊልና ከዓኒ እዚ ጸጋ እዚ ሳላ ናቶም መስዋእቲ እዚ ሓጎስ እዚ፣ እዚ ደስታ እዚ ንርኢ ኣለና ማለት እዩ። ብናይ ጀጋኑ መስዋእቲ ዝረኸብናዮ ሓጎስን ፍስሃን ደስታን ስለ ዝኾነ ማዕረ ማዕሪኡ ከዓኒ ከቢድ ሓላፍነት የሰክመና ምዃኑ ክሕብረካ ይደሊ ማለት እዩ። እወ፣ እቲ ስምዒት ናይቲ ህዝቢ ከምዚ ትሪኦ ዘለኻ ኣዝዩ ድሙቕ እዩ። ማለት ብኣፍካ ወይ ብዘረባ ክትገልጾ ዘይኮነ፣ ዝያዳ ክትሪኦ፣ ዝያዳ እቲ ስምዒታት ብልክዕ ከንጸባርቐልካ ይኽእል እዩ ማለት እዩ። እቲ ምድላዋት እንድሕር ኮይኑ ከዓኒ ኩሉ ነፍሲ ወከፍ ሰብ ተገዲሱ ዓዓቕሙ ከበርክቶ ዝኽእል ንብረት፣ ኣብዚ ንኣብነት ካሜራ ዘለዎ ብናተይ ብነጻ መዓልቲ ናጽነት ስለ ዝኾነ፣ እዚ ትርጉም ዘለዎ ስለ ዝኾነ ብነጻ እብለካ። ዲጀ ንባዕሉ ዘጻውትና ዘለዉ ብነጻ እዩ። ከምኡ እዚ ናይ ኤሌክትሪክ መብራህቲ ትሪኦ ዘለኻ ክኢላታት ናትና መጺኦም ብነጻ እዮም። እቲ ዝብላዕ ዝስተ እኹል እዩ ዘሎ፣ ዋላ ሓንቲ ዝጎደለ ነገር የለን፣ ኩሉ ቀሪቡ እዩ ማለት እዩ። ብኡ መጠን ከዓኒ ተሓጒሱ ደስታ እናተሰምዖ እዚ ትሪኦ ዘለኻ ሓጎስን ደስታን ፍስሃን ንሪኦ ኣለና ማለት እዩ። ዝያዳ ኸዓ ብልቢ ማለት ሲ ሓጎስ ዝፈጠሮ፣ መዓልቲ ናጽነት ፍሉይ ስምዒት ስለ ዝፈጥረልካ ዋላ ክትገልጾ እንከለኻ ኣብ ውሽጥኻ ዝስምዓካ ነገር ኣሎ ማለት እዩ። እሱ ስለ ዝኾነ ጥራሕ ስለ ዝተሓዋወሰኒ እምበር ኣዝዩ ድሙቕ በዓል እዩ ዘሎ ማለት እዩ። እዚ ሃዋሁ እዚ ከምቲ እንገልጾ ዘለና ኣዝዩ ጽቡቕ እዩ ዘሎ። ከምቲ ቀዲመ ክገልጾ ዝጸናሕኩ ኣብ ዝለዓለ ብራኸ ኢና ዘለና። መሰረታ ሒዙ እታ ሃገር ጽቡቕ ምንቅስቓስን ጽቡቕ ናይ ቆጠባን ካልእን ካልእን ምዕባሌታት ዘካይድ ዘሎ እዩ። ስለዚ ብምሉእ ተስፋን ብምሉእ ሓጎስን ሙሉእ ህዝቢ ኸዓ ብተስፋን ሓጎስን እዩ ዘብዕሎ ዘሎ፣ ተሓጒሱ እዩ ዘሎ። እዚ ኸዓኒ ካልእ ሓድሽ ንብሎ የለን። ናይ ዮሃና መልእኽቲ ኸዓ ንምሉእ ህዝቢ ኤርትራን ንሓይልታት ምክልኻሉን እንቋዕ ኣብዚ መበል 34 ዓመት ናጽነትና ኣውዓለና፣ ኣብጽሓና እንዳበልኩ ዘረባ ይዓጹ። የቐንየለይ።